ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓድሽን መዘራረብትን ዘሎ ሓበሬታታት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ኣዕሪዙ ዘሎ ኣይተመዘን፣ ቅስምና ብድምፅኻ ኣይፈዘዘን፣ መስመርና ጌጋ መንገዲ። ከተማ ውቕሮ ሙሉእ ንሙሉእ ዳርጋ ይከኣል እዩ ኣትዮም ኣለዉ። ኣብ ውቕሮ ዘለዉ ናይ TDF ክዳን ተኸዲኖም ናይ ሻዕብያ ሰራዊት። ውዕል ፕሪቶርያ ኣፍሪሶም፣ ሻዕብያ ዓዲሞም፣ ምስ ፋኖ ጸሚዶም፣ ኣብ ትግራይ ውግእ ክገብሩ ኩሉ ነገር ወዲኦም ኣለዉ። ብዛዕባ እዚኣቶም ካልኦትን ክንርኢ ኢና። ሰናይ ምክትታል። ያው ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ደሕና ዲኹም? ጥዕና፣ ስራሕ፣ ቤተሰብ ኩሉ ቦትኡ ድዩ? ተመስገን ተመስገን። ሶ ይሰኣን። ብምቕፃል ናብ ሎማዓንቲ ቪድዮና ከም ዝተለመደ ክንስሓቅ፣ ክንጫወት፣ ክንዘናጋዕ፣ ክንምሃር፣ ፍትሕ ክንብል ኩሉ ሙሉ ኣብ ቦታና ተረኺብና መፂና ኣለና። ቅድሚ ናብ ቪድዮና ምእታውና ግን፣ ሎማዓንቲ ናይ ኣርብዓ ጾም መጀመሪ መዓልቲ እዩ። ብፍላይ ድማ ተኸተልቲ እምነት ክርስትና ኦርቶዶክስ ዝኾኑ ኣሕዋት ተሃሊኹም ኣርብዓ ጾም ሎማዓንቲ ተጀሚሩ እዩ። ብምቕፃል ጾም እዚ ዝተባረኸ ጾም ክኾነልና ይምነ። ሕዚ ናብ ቪድዮና ክንኣቱ ኢና። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት። ሕዚ ናብ ቪድዮና ክንኣቱ ኢና። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት። ሰናይ ጻንሒት። እሺ ኣሕዋት፣ እቲ ቪድዮና መጀመሪ ክኾነና ብዚኣ ንጅምር። ሕስብ ተበልኩስ ንቕድሚት ዝኸይድ ዘለኹ መሲልኒ እምበር፣ ለካ ንድሕሪት እየ ክምለስ ጸኒሐ። ሰበይ ንቕድሚት ገጻ ትዋናጨፍ፣ ኣነ ከም ሽንቲ ገመል ንድሕሪት እምለስ። ግርህነት ድዩ ዕሽነት ኣይርደአንን ነይሩ፣ ግን ከኣ ዕሽነት እዩ። ኣመና ግርህነት ናብ ዕሽነት ስለ ዝቕየር። ኣጆኹም እንዳበልኩ ኣብ ጎንኹም ኣለኹ ኢለ ዘጸናንዕኹ ንቕድሚት ገጾም ክመርሖም ጸኒሐ። ንዓይ ግን ኣጆኻ ዝብለኒ ሰብ ኣይረኸብኩን። ነዛ ነብሰይ ካብ ሕጂ ንዮ ባዕለይ ኣጆኻ ኢለ ንቕድሚት ገጸይ ከም ፈረስ ልጓም ለጒመ ናብቲ ዝብጻሕ ደረጃ ቀዲመዮም ከም ዝኸይድ ኣይጠራጠርን እየ። እሺ ኣሕዋት፣ እዚ ቪድዮ ምስ ሰማዕናዮ እዩ ማለት፣ ዋላ እኳ ንሰባት ንፍተ፣ ዋላ እኳ ንሰባት ጽቡቕ ነገር ንግበር፣ ንባዕልና ግን ኣብ ቅድሚት ምቕማጥ ኣይንረስዕ፣ ቅድሚ ኩሉ ማለት እዩ። እሺ ኣሕዋት፣ ኣውሳ ኢሉና ኣሎ ወዲ ኣስመራ። እሺ። ወዲ ኣስመራ እዩ ኢሎሞ። ዕባይ ዕዳጋ ሓሙስ፣ ዕባይ ማይ ተመናይ፣ ገዛ ዘሙልክዓት ዘይግነዮ ካልኣይ። ዕባይ ትራብሊ፣ ዕባይ ገዛ ባንዳ፣ መስተውዓልቲ፣ ጽፉፍ ዝኽዳኖም ደቂ ኣስመራ ጻዕዳ። ዕባይ ሓዝሓዝ፣ ዕባይ ዕዳጋ ዓርቢ፣ ገዛ ጻዕራማት ፍቕሪ ተቐላቢ። ዕባይ ኣልጌድ፣ ዕባይ ናይ ገጀራት፣ ፍሽኽታ ዘይፍለዮ ገዛ ዞም ምቕሉላት። ዕባይ ባልዣ፣ ዕባይ ናይ ኣኽርያ፣ ገዛ ስነ ጥበባውያን ጽርይቲ ዝልቦም ኩሉ ዝምነያ። ዕባይ ቀሓውታ፣ ዕባይ ናይ ጎዳይፍ፣ በሊሕ ኣእምሮኦም ንኹሉ ዝሓልፍ። ዕባይ ኣባሻውል፣ ዕባይ ሓድሽ ዓዲ፣ ሰሓብቲ ዕላሎም እቲ ጽቡቕ ወዲ። ዕባይ ናይ ቸንትሮ፣ ዕባይ ኣርባዕተ ኣስመራ፣ ገዛ ዞም ፈላጣት ቶም ጥዑማት ስድራ። ዕባይ ሰተኣቱ፣ ዕባይ ናይ ሰምበል፣ ገዛ ንፉዓት ክፉት ዝማዕጾኦም ንጋሻ ዝቕበል። ዕባይ ቃኘው፣ ዕባይ ዓዲ ኣበይቶ፣ ገዛ ቶም ምዕሩጋት ኩሉ ነገሩ ዝፍቶ። ዕባይ ፓራዲዞ፣ ዕባይ ኮምባብሎ፣ ገዛ ቶም ፈቃራት ንኹሉ ትኽእሎ። ዕባይ ጸሎት ወዲ ቶም ዓበይቲ፣ ሰላም ዝህብ ከምታ ለምለም ሰቲ። ካብ ዓዲ ወጺኡ ስደት ምስ መረጸ፣ ብዛላምበሳ ገይሩ ንዓዲግራት መጸ። ኣብ ዘይፈልጦ ከተማ ክብል ሻቡና፣ ጓል ዓጋመ ኢሉኒ ምስ ተላለና፣ ስለ ከተማይ ክሓተኒ ባህርያታ እንትነግሮ፣ መመሊሰ ወግዕታት እንተስተማቕሮ፣ ዘይምኖ ጥዑም ልሳኑ፣ ጠጥዑም ኣውጊዑ ዘይመኑ። ድሕሪ መዓልታት ግን ናበይ ከም ዘበለ፣ ከይፈቐድኩሉ ንልበይ ዝመንጠለ። ሪእኹሞ ዶ እቲ ጽቡቕ መንእሰይ፣ ንግሆ ንግሆ ዝመጽእ ነበረ ናብዛ ቤተይ? ኢለ እንትሓትት ናብ ካፌ ዘዝመጹ፣ እቲ ወዲ ኣስመራ ክብል ሓደ ተደሚጹ። እዚ ኩሉ መዓልታት ጠጥዑሙ ከዕልለኒ፣ ዓደይ ነገረኒ ስሙ ኣይሓተትክዎ እንታይ ከም ዝዓዘበኒ። ኣበይ ኮን ትህሉ? ኣበይ ኮን ትህሉ? መቐለ ዶ ትኾን ኣብ ዓይኒ ትግራይ ወይስ ኣዲስ ኣበባ? ሱዳን ዶ ትኾን ሊብያ በጺሕኻ ንጆባ? ወይስ ኣብ ናይሮቢ፣ ኣብ ካምፓላ፣ ሩዋንዳ ዶስ ኣብ ኣንጎላ? ፈረንሳይ ዶ ትኾን በጺሕኻ ንጀርመን? ሆላንድ ዶ ትህሉ በልጅም? ዴንማርክ ዶ ትህሉ ስዊድን? ኣበይ ኮን ትህሉ? ኣበይ ኮን ትህሉ? ፊንላንድ ዶ እንግሊዝ? ካናዳ ዶ ኣሜሪካ? ብራዚል ዶ ኣርጀንቲና? ኮሎምቢያ ዶ ሜክሲኮ? ኣበይ ኢኻ ዘለኻ? ጃፓን ዶ ትህሉ ኣብ ቻይና? ወይስ ኣብ ዱባይ ናይ ንግዲ መዲና? ሩስያ ዶ ትኾን ስዑዲ ዓረብያ? ናበይ ኢኻ ከይድካ ንዛ ልበይ ሒዝካያ? እዛ ግጥመይ ተሰሚዕኻ ወዲ ኣስመራ ጻዕዳ፣ ወይ ንዓ ወይ ንልበይ ስደዳ። ኣሕዋት፣ ከምዚ ዓይነት ነገር ከየድነቕና ክንሓልፍ ግፍዒ እዩ። ግፍዒ ማለት ዝገርም ስቶሪ ቴሊንግ ምስ ዝገርም ግጥሚ። ማርያምን ዝኾነ ብርእስኻ እናቐረጽካ ኢኻ ትሰምዖ እዚ ግጥሚ። ብምቕጻል ናብ ትፈልጥዎ ወዲ ኣስመራ ዓርክኹም ተሃልዩ እዛ ቪድዮ እዚኣ ስደድሉ። ወይ ወዲ ኣስመራ ተኾንኩም ትርእዩኒ ዘለኹም ንዓኹም እያ። ግን ኣሕዋት፣ ካብዚ ጉዳይ ከይወጻና፣ ካብ ወዲ ኣስመራ ገለ መለ፣ ካብ ወዲ ትግራይ ገለ ከይወጻና ኣለና። እዛ ትግራዊት ሓፍትና እዚኣ ወዲ ኣስመራ እዩ ልባ ወሲድላ። ኣብ ዘላ ሓንቲ ኤርትራዊት ሓፍትና ድማ ወዲ ትግራይ ልባ ወሲድዎ። ንርኢ እስቲ። ትማሊ ምሽ ወዲ ዓደይ ኢለካ። ካብኡ እንታይ ኢልካኒ? እንታይ ኢልካኒ? ወይ ማዕረይ። ላይክ፣ እቲ እንታይ ላሃጃ ድዩ ዝበሃል? እቲ ኾን ደቂስካ ዲኻ ኔርካ ወይስ እንታይ ኢኻ ኔርካ? ዘራርባኻ ሰብ ብሎ መዓልቲ መጽእ ውዒላ ኣብ ርእሰይ። ኣነ እንታይ ኢለ? ኣነ እንታይ ኢለ? ኣነስ እንታይ ኢለ? ሃማይ ኢላ ረይ፣ ፍቕሪ ለፍቀረ ሰብ ጠይቕዮ። ቅድሚ ሕዚ ኤክስፐሪንስ ለለዎ ሰብ ጠይቕዮ። ሃማይ ኢላ እያ ትጅምር። ብሓቂ በል። ከምዛ ኣለኪ። ኪድ በል። ሃማይ እዮም ኢለ ነይረ። እንድዒ? ድገምለይ እባ፣ ክሰምዐኪ እባ። ኣይ። እምቢ። ኖ፣ ኖ፣ ኣባህላይስ እንታይ መሲልኪ? ኣወዳት ምርኣይ ንፈቲ፣ ኣጓላት ምስማዕ ትፈትያ ይበሃል። እና ኣንተ እኮ ከም ወስኻ ክትሰምዓ ኢኻ ትሓተኒ ዘለኻ። ኖ፣ ኖ፣ ኣነ ኸስ እስኺ ተውፅዮ ተለኺ ሰማይ ዓይነት መቐረት እኒኦ ክፈልጥ የድሊ። ኣዋ። ጓል ዓደይ። ወየ ማዕረይ። ሕዚ ሙሉእ ለይቲ ኣነ ለለ እስካዕ ናጋ ናይ ክማ ሓንቲ መዓልቲ ኣነ ሰሙን ሙሉእ ወይ ክልተ ሰሙን ሙሉእ ኣብ እዝነይ ጭጭ ናለት እያ ክትጸንሕ ከም ሬድዮ። ኣይ፣ ፈሊጥካስ? እ? ፈሊጥካ? ንብሓቂ? ንማነይ? ከው ኢልካ በዚ። ኣሕዋት፣ ኣሕዋት ናይ ተኻእሉ ማለት ይሰማመጡ ኣለዉ። እዚ ቲክቶክ እንታይ ኢና ኮይና ድሕሪት ተሪፍና እዩ ዝሕቶ። በዛኹም ኣሕዋተይ ቲክቶክ ናይ ባዕልና ንኽፈት ማብኡ ሓዳር ገለ። እሺ ኣሕዋት፣ ኣብ ሳይዶና ኣሎ ናትኹም ርእይቶ ኸ? እሺ ርእይቶና ክንህብ ኢና። ክህፍትም ዝደለየ ናብ ኣፍሪቃ፣ ክደኪ ዝደለየ ወይ ናይ ሓሶት ምንባር ክነብር ዝደለየ ከኣ ናብ በዓል ኣሜሪካ ወይ ናብ ምዕራባውያን ማለት እዩ። ብኸመይ? ጽቡቕ። ኣብ ኣፍሪቃ 5%፣ 5% ጥራይ እዩ ቢዝነስ ተተንኪፉ ዘሎ፣ 5%። ኣብ ካልኦት እዘን ብምሉአን ምዕራባውያን ግን ልዕሊ 90% እዩ እቲ ቢዝነስ ኩሉ ተሰሪሑ ተጀሚሩ ዘሎ። እሱ ጥራይ ኣይኮነን። ብትምህርቲ ደረጃ ምሶም ክንወዳደር ኣይንኽእልን። ብባህሊ ደረጃ ምስቲ ናቶም ሲስተምን ባህልን ክንጋጠም ኣይንኽእልን። ልዕሊ ዝኾነ ይኹን ነገር ከኣ ብሞራል ደረጃ እውን ምሶም ክንወዳደር ኣይንኽእልን። ምኽንያቱ ንሕና ብድሕሪ ዝገደፍናዮም ማእለያ ዘይብሎም ስድራ ቤታት ኣለዉና። ንዕኦም ንኽትጥውር ክትብል የማንን ጸጋምን ከም ሕልበት እንዳተጸፋዕካ፣ ህይወት እንዳበለካ ኣብዚ ምዕራባዊ ዓለም እሞ ኸኣ ሰራሕተኛ ኮይንካ ኣብ ትሕቲ ሰብ ተቖጺርካ፣ you know, like ክትወዳደር ኣይትኽእልን። ኣብ ኣፍሪቃ ግን ከማኻ ዓይነት ሕብረተሰብ እዩ፣ ብንእሽተይ ተበጊስካ ክትፍትም ትኽእል። እሺ፣ ኣሕዋት ቪድዮ ምስ ሰማዕናዮ እዩ፣ ዝሓውና እንታይ ኢሉ፣ ካብ ኣብ ወጻኢ ኮንካ ሰሪሕካ ምህፍታምሲ፣ ኣብዚ ኣብ ኣፍሪቃ ኮንካ ሰሪሕካ ምህፍታም ይበልጽ ኢሉ። እዚ ነገር ዝስማምዑሉ ዶ? ማለት ብዙሓት ሰባት ኣብኡ ይሕሽ፣ ብዙሓት ሰባት ድማ ኣብዚ ይሕሽ እዮም ዝብሉ። እስቲ ናትኩም ሓሳብ እንታይ እዩ? ኣብ ኮመንት ጸሓፉልና። እሺ ኣሕዋት፣ እስካብ ዝምቕጻል ድማ ናብዚ ማሕበራዊ ሚድያ ሓደሽን መዘራረብትን ዘሎ ሓበሬታታት ክወስደኩም። እስኪ ብዝደዚ ንጀምር። ሰላም ሰላም፣ ሕዚ ድማ ካብ ትግራይ ዝበፅሐኒ ዜና ኣሎ። ውቕሮ ብርክት ዝበሉ፣ ኣብ ውቕሮ ከተማ ብርክት ዝበሉ ናይ ሻዕብያ ሰራዊት ናይ TDF ክዳን ቀይሮም፣ ማልያ ቀይሮም፣ ከተማ ውቕሮ ሙሉእ ንሙሉእ ዳርጋ ይከኣል እዩ ኣትዮም ኣለዉ። ኣብ ውቕሮ ዘለዉ ናይ TDF ክዳን ተኸዲኖም ናይ ሻዕብያ ሰራዊት መንእሰይ ውቕሮ ንምሽባር፣ መንእሰይ ውቕሮ ንምንብርካኽ፣ መንእሰይ ውቕሮ ንምቕታል ዝመፁ እዮም። እዚ ብገዛ ህዝቡ ብገዛ ናይ ባዕሉ ውሉድ ብጸላኢ ከቕትል፣ ብጸላኢ ከወድእ ተዓጢቑ ዘሎ መሪሕነት ህወሓት፣ ምናልባት እሱ ዶ ቀዲሙ ይመውት ወይስ እቲ መንእሰይ? ኣብ ትግራይ እንደገና ኣብ ዝተፈላለዩ ቦታታት ብርክት ዝበሉ ተቃውሞታት እናተቐጻጸለ ይርከብ ኣሎ እዩ። ህወሓት ክትነብር፣ ሻዕብያ ኣትዩ ክሕግዝ፣ መንእሰይ ክውዳእ የብሉን ብዝብል ቴማ ኣብ ብርክት ዝበሉ ከባብታት ተቃውሞ እውን እናበፅሐ ይርከብ ኣሎ እዩ። መራሕቲ ህወሓት መጨረሽኦም ዶ ይኸውን? ምናልባት እታ የካቲት 11 ናይ መወዳእታ ለካቲቶም ኢለ እየ ዝሓስብ። እዚ ናይዚ ዕለት እሺ ኣሕዋት፣ እዚ ቪድዮ ከም ዝረኣናዮ እዩ። ማለት ካብዚ ነገር እዚ መዓዝ ኢና ክንወፅእ? ኣነ ብጣዕሚ እዩ ዝገርመኒ። ካብ ኹናት ወረን፣ ወረ ኹናትን ገለመለን ብስሩ ኣብኡ ኢና ዘለና ንብዙሕ ዓመታት። ሰልቺና፣ ማርያምን ሰልቺና። ኩሉ ግዜ ኣብኡ ትጸንሕ፣ ካብኡ ንተወሰነ ግዜ ኢኻ ዕረፍቲ ትወስድ። ሓንቲ ዓመት፣ ክልተ ዓመት ትዕርፍ፣ ተመሊስካ ናብዚ ኲናት እሱ ትኣቱ። በይዛኹም በቃ እቲ ዝምሕሩና እዩ ጽቡቕ። ብዛዕባ በዓል ፈጣሪ ምሕረት የወርደልና እምበር፣ ሀዚ ናብ ካልእ ኲናት ንኣትወሉ ምንም ዓቕሚ የብልናን። ድዒ። እዛ እንቁላሊሕ ህይወት ዝህልዋ ካብ ውሽጢ እዩ፣ ካብ ደገ ኣይኮነን። ካብ ደገ ተተወቂዓ ትስበር እያ፣ ተተሰይራ ኣነ ንስኹምን የለናን። ባይ ዘ ወይ ባንዳ ኤክስፓየር ዴት እኒኦ። ምስ ተጠቐምካሉ ከም ኮንዶም ኢኻ ትድውርዮ። ስለዚ ኣነ ኣባና ዝኾነ ድሕረት እኒኢና። ኢለ ይሓስብ። ትካልካ ናይ ምፍራስ ድሕረት። ሰራዊት ትግራይ ክፈርስስ ታይ እዩ ዘይተባህለ እስኪ ንገሩኒ። ጀነራላት ትግራይስ ታይ ዘይወፀሎም ስም እኒኤ? ትካላትና ክነፍርስ። ሰብ ናይ ባዕሉ ትካል ይፍርስ እሞ ዋሕሲ ዝኾኖ። TPLF ትበሃል ኣብ ፕሪቶርያ ውዕሊ ዝኣሰረት እሳ ተፈሪሳ ህዝቢ ትግራይ ክፈርስ እዩ። እሺ ፈሪሳ ኢልና ንሕሰብ እሞ ድሕሪኡ ናበይ ኢኻ ትኸድ? ሰዋት እሺ ኣፍረስናያ። ሰብኣይ እንታይ ክብለካ? ባዕልኹም ዓቢድኩም ዘፍረስኩማ ከም ብኣዴን ማለት እዩ። መጀመርያ ብኣዴን ባዕሎም ተላዒሎም 27 ዓመት ተላእኽቲ ነይርና እየ፣ ግዛዕ ምዛዕ እየ፣ ግዛዕ ኣሽቃቢጦም። ከምቲ ሕዚ እቶም ናትና ዘሽቃብጥዎ ዘለዉ ማለት እዩ። መጨረሻ እቲ ህዝቢ ኣብሊዖሞ ቻው። ውድቦም ምስ ፈረሰ፣ ትካሎም ምስ ኣፍረሰሎም፣ ገዱ ብግልፂ እኮ ነጊርናዮ። እዚ ሰብኣይ እዚ መጀመርያ ትካልካ እዩ ዘፍርሰልካ ኢልካዮ። ሲስተምካ እዩ ዘፍርሰልካ። ድሕሪኡ ተራ ሰብ ኢኻ ትኾን። ተራ ሰብ ንምፅፋዕ ከዓ ንሪኦ ኣለና። ኣይኮነን ተራ ሰብ ምፅፋዕ ንህዝቢ ህንዲ እዚኣ ዝኾኑ ዋጋ ዘይህብ ስርዓት ምዃኑስ ንሪኦ ኣለና። ካብኡ ካብዛ ልምድና እዚኣስ ወፃእ መን እዩ ክነግረና እስኪ? ካብዚ ዝሓሸ ልምዲ ሰበይ እዩ ክርከብ? ብዓይንና እኮ ርኢናዮ። ስለዚ እዛ እንቁላሊሕ እዚኣ ካብ ደገ ዝመፅእ በትሪ ከይወቕዓ ተስፋይ ታደሰ በዚኣ ገፅ ዋላ ንፋስ ይሃልዋ፣ ዋላ ጥይት ይሃልዋ ኣብዚኣ ጠጠው ይብል። ሓደ ኢኻ ኣብዚኣ ትኾን። ነብሲ ትዘርእ ትግራይ ሃገር ትኾን። የቆጡን ላወርድ ብላ የብብትዋን ጣለች እንዳይሆን ባሕሪ ኤርትራ ታሪኻዊ እዩ። ታሪኽ ዘይፈልጥ ታሪኽ ይወከስ። ኣብ ዘበነ ኦሪት ታሪኽ ምስ ዝድህሰስ ባሕሪ ኤርትራ እምበር ባሕሪ ካልእ ኣይተጠቕሰን። ንምስክር ግን ነዚኤን ሕዘን። በትሪ ሙሴ ኣሎ ኣብዚ ባሕሪ ወሰን፣ ጨው በሊዕዎ ኣይበስበሰን፣ ብመጉባዕባዕቲ እውን ኣይተወርሰን። ስንና ነዚ ባሕሪ እምበር ንኻልእ ኣይተነኽሰን። ተወዝ ዝብል ናብዚ ባሕሪ ዕጣን ሰይጣን ይተዓጠን። ኣትማናቱ በትሪ ኣሮን ትውሓጠን፣ ወንጭፍ ኣሎ ክሳድ ተተዋጣዊጠን። ናትካ ሒዝካ እዩ ዝስልጠን እምበር እንዳማትካ ጠሚትካስ ነይፍጠን። ክትብልጽግ እንተደሊኻ ስሬኻ ቁመጠን። ግዝፊ ከብዲ ልጊስካ ከም ሕጹብ መዓንጣ ከም ኤርትራ ቅጠን። ከም ጎቦታት ሳሕል ብስቕታ ተዓጠን። ብኣፍ ጸፍ ባሕሪ ተረኽበ ማለት ግን ኣበደን። ትማሊ ኣካላትና ብጨው ሳሊና ኣይረዘዘን። ኣብራኽና ብፈኸራ ኣይተታሕዘን። ብእልፊ ጠንቋሎ ኣይቀዘዘን። ብፈኸራ ደርጊ ሰንበደን። ተሳሒሉ ወጸ እምበር ኣብ ብርኪ ሰገደን። ነዚ ዝርስዕ ድማ ኣይተወልደን። ብዝሒ ከም መዐቀኒ ተፈርደን። ስማዕ ኣንታ ዛርቡን፣ ሎሚ እንቃዕሪርካ ጽባሕ ከይድነን። ኣልባሶ ቴድሮስ ብንፋስ ከይብተን። ይኽደን ህላዌኻ ውሕጅ ከይወስደን። ሎሚ በዓል መርዛም ዕንቅርቢትን በዓል ደሃይ ሕንዚዝን። በቲ መርዞም ዝተሓዘ ኣይሓዙን፣ ደሪቖም እምበር ኣይወሓዙን። ተመሃር ካብ ዝገሹን ዝተበረዙን። እንተ ንዓና ግን ዘረባኻ ኣይኮነናን ይመርዘን። ሴፍና ኣዕሪፉ እዩ ዘሎ ኣይተመዘን። ቅስምና ብድምጽኻ ኣይፈዘዘን። መስመርና ጌጋ መንገዲ ሓድነትና ብብዝሕኻ ኣይፈረሰን። ኣጋርካ ዶባትና እንተጥሒሰን ግን ተግባርና ስቕታ ከም ዘይወሓሰን ብስም ስውኣትና ሕንዝና ከም ንንስንሰን ብስም እዚ ባሕሪ ንምሕል ኣለና እሞ በዓል መልሓስ ንመልሓስካ ሕዘን። በዓል ጭሩምሩ ጭሩኻ ምለሰን። በዓል እግሪ እውን እግርኻ ኣክበን። ዘይናትካ ጠሚትካ ኣይዕበን። ዘይጋቢኻ መንጢልካ ነይክደን። ዘይመስትኻ እውን ኣይስተን። ዘይባዕልኻ ኣይሕሰስን። ዘይጠስምኻ ኣይክለስን። ዘይጸዓርካሉ እውን ኣይኩለስን። ብዕሊ ውዕል ፕሪቶርያ ኣፍሪሶም፣ ሻዕብያ ዓዲሞም፣ ምስ ፋኖ ጸሚዶም፣ ኣብ ትግራይ ውግእ ክገብሩ ኩሉ ነገር ወዲኦም ኣለዉ። ድርድር ተመጸ፣ ድርድር መጸ፣ እንድሕር ኣብዩ ግን ጠበንጃ እውን ክንጥቀም ንደሊ ኢና ዝብሉ ይነብሩ። ኣራዊት ሻዕብያ ኢልና ኢሎም ትማሊ ላፈረጅዎ ነበሩ። ኣራዊት ሻዕብያ ኣብ ትግራይ ዓዱ ገይርዎ ኣንዳዕዲዑ ክነብር ልምንታይ እዩ ተፈቒድሉ? ለውጢ ዝበሃል ዘሎስ እዚኣን ኩለን ገይርና ክንዲ ዝተኻእለ ኣብ ሓፂር ግዜ ትግራይ ናብ መረፃ ወሲድና ኣማሪፅና ናይ ወረዳ ናይ ከተማ ቤት ምኽርታት እውን ሙሉእ ስልጣን ክህልዎም ገይርና። ህዝብና ኣንጻርቱ ቁማር ሒዙ ቸቸል ይብሎ ዘሎ ጉጅለ ክቃለስ ምግባር ንኽእል ኢና ኢሉ። ስለዚ ድዝድናኹም ተጋሩ ኣሕዋተይ፣ ናይ ትግራይ መከላከያ ሰራዊት ክልል ባዕ መከላከያ ሰራዊት ትውንን ኣይትኽእል ኢና ባዕላ። ስለዚ ኣሕዋትና ንምኸር ይውፀኡ፣ ብህይወት ይትረፉ። ፕሪቶርያ ይሽርሸር ኣሎ። እቲ ቀንዲ ሸርሻሪ ግን ምስቲ ቀንዲ ጸላኢና ፕሪቶርያ ዓሪቕካ ወደኽደኽ ትብል ዘለኻ እስኻ ኢኻ። ሕዚ ኩላትና ኣብዚ ሒዝናዮ ክንከድ ዘለና እዚኣ ከም መሳርሒ ንጠቐመላ። ተኾሊፈን ዝተረፋ እታ ናይ IDP ጉዳይ ክንምልሳ ንደሊ። እታ ናይ ሪከቨሪ ሪኮንስትራክሽን ጉዳያት ክንምልሳ ንደሊ። እቲ ሲቪል ሰርቪስ ኣድሚኒስትሬሽን ሪፎርም ክንገብሮ ንደሊ። ክወፅእ ንዝደሊ ሰብ መዕቆቢ ኮይኑ እዩ ዘገልግል ዘሎ። ናብኡ ክመፅእ ይኽእል እዩ እቲ ምለይ ዝብል ተጋዳላይ ኣብ TDF ዘሎ። ሰላማዊ መንገዲ ኢና ክንቃለስ። ህዝብን መንእሰይን እዩ ዓቕምና። ተለዓል እምቢ ትገዛእ ኢልና ክንዕምፅ ክንቃለስ ኢና። ፀርፍን ግዛዕን ባንዳታት ዝምልከት ብሄራዊ ክሕደት፣ ባንዳታት ወዘተ ወዘተ ዝብል ንዓና ዝምልከት ኣይኮነን። እቲ ትሕዝቱ እዩ። ባንዳ መን እዩስ ፍሉጥ እዩ። ምስ ተኾሊፈ እየ ዝብል ዝፀመደ ድዩ ባንዳ ክኸውንስ ምስ ውዕሊ ፈሪመ እየ። ዝደለይቲ ለውጢ ናይ ዘውድን የቅንጅት ምግባርሲ ብጣዕሚ ዓብዪ ኣስተዋፅኦ ኣለዎ። ንባዕልና እውን ድሕን፣ ህዝቢ ትግራይ እውን ይድሕን ማለት እዩ። ሓንቲ ከም ወላዲኹም ሓንቲ ምኽሪ ዝመኽረኩም። ብሰላማዊ መንገዲ ተቓሊስና ሓድሽ ሓቋፋይ መንግስቲ ክንፈጥር ኢና ኣብ ትግራይ። ድሕሪ ለቢሙ ኣብ ነጣይሾ ሓቋፋይ መንግስቲ ስቲል ክንሓቕፎም ኢና ማለት ስቲል ንሳቶም ናይቲ ህዝቢ ጸገም ኮይኖም ንክቕጽሉ ምፍቃድ ዶ ኣይኮነን ዝብል እዩ። ጽምዶ 30 እንታይ ማለት እዩ? ምስ ሻዕብያ ክትጸምድ? ሕዚ ኢትዮጵያ ናይ ባዕላ ዝኾነ ሉዓላዊት ሃገር እያ። ኤርትራ እውን ናይ ባዕላ ሃገር እያ። ሕገ መንግስቲ ኣለና። ሕገ መንግስቲ ንምንታይ እዩ ዝፈርስ? ንምንታይ እዩ ዝጠሓስ ኣብ ትግራይ? ኣብ ትግራይ ክመፅእ ዝኽእል ለውጢ ዓበይቲ ስራሕቲ እናሰራሕና ክንከድ ኢና። ጅግንነት እምበይ ሞት ሃምለሎ ኣብቱ ጅግንነት ውሽጢ ለይተናገራ ሚድያታት እየን ናብዚ ኩሉ ኣብፂሐን እሞ ኣንሕና ለለም ጀግና ማለት ለይሞተ፣ ጀግና ማለት ዓዱ ልልውጥ፣ ዓዱ ለልምዕ። እቶም ኣብና ህዝቢ ማእገር ኮይኖም ወንጀልን ጦርነትን ዝቕስቅሱን ዘብሉን ውሑዳት እዮም፣ ተፈልዮም እዮም። እታ ጭርሖና ርኢኹማ እንትኾንኩም ሰላም ንህዝብና። ቢተወደድ ኣብርሃ ንሚርያም ቢተወደድ ኣየዕበያን። ኣነ ግን ንጆዌል ወደይ ከዕብዮ እየ። ሒዝካኒ? ዋጋ ይከፍልኒ። ተወዲኣ። ሰብ ግን ንዝቃለስ ግን የኽብሮ እየ። ንኹሉ ኣብ ኤርትራ ሕጊ ዝኣምን ይድግፍ እየ። ልዕሊ ርእሰይ ከዓ የኽብሮ። ኣነ ግን ዋጋ ኣይከፍልን እየ። ስለምንታይ ከይትብለኒ? ምኽንያቱ ኣቦይ ዝኸፈሎ ዋጋ ኣባይ ርእየ እየ። በቃ ንሕና ኣይምልከተናን እዩ ንበሎም። ርዳእኒ እዩ እቲ ሕጂ ኣነ ማስ ክሕሱ ገለስ ኣይትጸበየኒ። ምኽንያቱ ኣነ ብዘይ ኣቦይ ዓበየ፣ ወደይ ብዘይ ኣደ ክዓቢ ፍቃደኛ ኣይኮንኩን። ኣሕዋት ግን ኣለና እኮ ሜሪ። እዚ ኣብ ሶሻል ሜድያ እዩ። ኣብ ሪያሊቲ ከ ዝሕግዘካ ኣካል የለን? ኣጆኺ ዝብለካ ህዝቢ። ንቢተወደድ ዘይሓገዙ? ባክ ውሑዳት 20 30 ዝድውሉለይ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረእኹም ምሳይ ተሃሊኹም ብጣዕሚ እየ ዝፈትወኩም፣ ብጣዕሚ እየ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። መችኹም።